እዚያ ጾም ክንብል ከለና እንታይ ማለት ናይ ብርግፅ ጾም ክንብል ከለናስ ጾም ማለት ምክልካል ማለት እዩ። ጾም ቃል ብቃሉ ምክልካል ማለት እዩ። ሕጂ እቲ ምክልካል ካብ ብልምዲ ንገብሮም ነገራት ክኸውን ይኽእል እዩ፣ ካብ ስምዒታትና ክኸውን ይኽእል እዩ፣ ካብ ድሌታትና ክኸውን ይኽእል እዩ። ናይ ሎሚ ጠመተይናተይ ግን ኣብ መግቢ ነብስና ካብ መግቢ ምክልካል ማለት እዩ። ካብ መግቢ ምክልካል ክብል ከለኹ ሓደ ብሓፈሽኡ እቲ ንነዊሕ እዋን ክንብሎ ዝፀናሕና ካብ ናይ ከፍቲ ውፅኢት ዝርከቡ ካብ ናይ እንስሳታት ዝርከቡ ውፅኢት ጠቕሊልካ ምሕራም ምስኡ ድማ እዚ ፆም ክበሃል ከሎ ንኣብነት እዚ ሕጂ ዘለናዮ ፆም እንተደኣ ኣልዒልና ክንዛረብ ኮይና ብዙሕ ግዜ እቲ ብእምነት ክንመፆ ዝፀናሕና ኣካይዳ ኣብ ኦርቶዶክስ ቤተክርስትያን ንኣብነት ነውሱ ወከፍ ናይ ፆም ግዜያት ኣትሊስት ቅድሚ ፍርቅለይቲ ምስ በላዕኻ ስጋብ ሰዓት ክልተ ደሎ ግዜ ኣይትበልዕን ኢኻ። ገለገለ ሰባት ነዚኣ ናብ ናይ ኣትክልቲ መግቢ ጥራሕ ማለት ፆም ክትስዕር ከለካ ናይ ኣትክልቲ መግቢ ጥራሕ ትበልዕ። ገለገለ ሰባት ድማ ዋላ እቲ ቁርሲ ምሳሕ ወይ ብሓፈሽኡ ልሙድ ነገር ናይ መግቦም ናብቲ ናይ ኣትክልቲ መግቢ ጥራይ ይገብርዎ ቢሎም ከዓ ነቲ ምሻሎ ምስቲ ንዕኦም ዝኽእልዎ ምሻሎ ፆም ኩሉ ግዜ ናይ ውልቂ እዩ። ዋላ ካብ ቤተክርስትያን ትእውጆ ነገር ተኾነ ናይ ውልቂ እዩ። ሎሚ ግን ጠመተይ ኣብቲ በብ እዋኑ ንፆሞም ፆማት ብመንፈሳዊ መልክዑ ደይኮንኩ ክዛረብ ደልየ። ምክንያቱ ሱ ክኢላታት ኣለዎ። እቶም ክኢላታት ክዛረብሉ ከለዉ ይከኣደ መልክዕ ኣነ እታ ጠቕሚ ናይ ፆም ካብ ጥንቲ ዝፀንሐትና ወይ መንፈሳዊ መሰረት ብምግባር ንዓና ዝጠቕመና ነገር ከም ዝኾነ ክንገረና ዝፀንሐ ኣብ ኩሎም እምነታት ከዓ ከምኹም ደሎ ኣብ ቡድሃ ይኹን ኣብ ምስልምና ይኹን ኣብ ክርስትና ይኹን ኣብ ኩሎም እምነታት ፆም ካብ ሓደ ኣንሽን ዊስደም ተባሂሉ ዝፍለጥ ወይ ከዓ ናይ ጥንቲ ብልሒ ተባሂሉ ዝፍለጥ መሰረታዊ ዝኾነ ክሳብ ሕጂ ክንቅፅል ዝገበረና ከም ዘርኢ ኣብ ዓለም ማለት እዩ ከም ስፔሽስ ሂማን ማንካይንድ ከም ማመልስ ክንቅፅል ካብ ዝገበረና ሓደ ሜላ ወይ ጥበብ እዩ ማለት እዩ። መቸም ከምዚ ሕጂ ዘለናዮ ንቑሕ ናይ ስነ ሕክምና ሜላታት ኣይነበረን ስጋብ ዝተሓለፈ 150 ማክሲማም ክፍለ ዘመን ብዙሕ ኣስካሕካሒ ዝኾነ ርድኢታትን ሜላታትን ናይ ሕክምና እዮም ነይሮም። ገለ ካብቶም ብጥበብ ክግበሩ ዝፀንሑ ግን ካብ ቅድሚ 2500 ሰነድ ናይዚ ኣንሽንት ዊስደም ተባሂሉ ዝበልክዎ ሂፖክራተስ ኣቦ ናይ ዘመናዊ መድሃኒት ኢልና ንገልፆ ግሪካዊ እንታይ እዩ ድብል መግብና ይኹን መድሃኒትና፣ መድሃኒትና ድማ መግብና ይኹን ምሻሎ። እንተደኣ ሓሚምና ንበልዖ መግቢ ክፍውሰና ኣሎ። ጥዕና ንክህልወና ከዓ ንበልዖ መግቢ ክነለል ኣለና። መግብና ኩሉ ግዜ እታ ምስጢር ትበሃል ኣብኣ ኣደላ ብሰንበት ንእሽተይ ትንታነ ገይረ ነይረ ብዛዕባ ንሕና እቶም እቲ ስጋዊ ኣቃውማ ናና በቶም ኣርባዕተ ነገር ደቆመ ምኳኑ እቲ ነብስን እቲ መንፈስን ኣሊኻ እታ ስጋ ናህና ትበሃል ብማይ ብኤር ወይ ከዓ ትንፋስ ማለት እዩ ብሓዊ ብሓመድ ደቆመ ምኳኑ ሕጂ ንበዓል ሓመድ ክንብል ከለና ከዓ ማዕድናት ኩሉ ግዜ ሓመድ ክንብል ከለና እቶም ነውስ ወከፍ ንኣብነት ካልሽየም እንተደኣ በዚሓትካ ሪጅ ዝኸውን ወይ ከዓ ይተርር ጨዋዳታትካ ገለ ካብቶም ቀንዲ ክተራ ደይግበአን ጨዋዳታትካ ናይ ልቢያ ቢልካ ትመውት ማለት እዩ። ካርዲያክ ኣሬስት ይሕዘካ። ካልሽየም እንተደኣ ውሒድካ ወይ ማግኒዥየም እንተደኣ ውሒድካ ወይ ስድየም እንተደኣ ውሒድካ ናትካ መትንታት መገባብ ክስርሑ ኣይክእሉን እዮም። ናትካ ጨዋዳታት ስርዓት ክስርሑ ኣይክእሉን እዮም። እዚኦም ንብሎም ዘለና ግን ሓመድ እዮም። ስለዚ እዚኣቶም ክንረክበሎም ንኽእል ከዓ ብዙሕ ግዜ ካብ ኣትክልቲ ናብ እንስሳ ከይጎየና ካብ ኣትክልቲ ጥራይ ክንረክቦም ንኽእል ኢና። ሕጂ ናተይ ጠመተ ብፍላይ እዛ ናይ ሎሚ ክዛረበላ ዝዘለኹ ግን ፆም ክንብል ከለና ካብዞም ንብሎም ዘለና ንዝተወሰነ ሰዓታት ምግቢ ከይበላዕካ ምፅናሕ ማለት እዩ። ኣብዚ ፆም ብሓፈሽ ክንዕርቲ ከለና ኣብ ዓመት ልዕሊ ስሳ ሚእታዊት ካብ መዓልታት ኣብ ዓመት ዘለዋ ብፆም ኢልና ንገልፆ ኢና ንሓልፎ ኣብ ኦርቶዶክስ ኣትሊስት። ኣብ ካልእ እምነታት እንድዒ ግን ኣብ እምነት ኦርቶዶክስ ልዕሊ 217 ዝኾኑ መዓልታት ረብዑን ዓርብን ወሲሕካ ፆም እዮም። እዞም ፆም እዚኦም ገለሰብ ከምቲ ድበልክዎ ኣብቲ ድበልዕሉ ናይ ኣትክልቲ ዘርኢ ዘለዎ መግቢ ጥራይ ይምገቡ። እንተዳኣ ተኻኢሉ ከዓኒ ካብ ንጎስ ጋብ ቅዳሴ ሰዓት ፋድስ ንድሕር ጅምር ኮይኑ ቅዳሴ ስጋዕ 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 ሰዓት ክልተ እንዳሉ ይፀንሑ። ስለዚ እዚ ዝፀንሐ ነገር እዩ። ንዓመታት ንነዊሕ ዓመታት ዝፀንሐ ነገር እዩ። ሓደ ካብቶም ዓይነት ፆማት ይግን እዚ ካልኣይ ድማ ንመዓልታት ዝኾነ ነገር ዋተር ፋስት ምሻሎ እቲ ማይ ጥራይ እንዳሰተካ ናይ ማይ ምፃም ማለት እዩ። እቲ ናይ መግቢ ምውፃም ኮምፕሊትሊ ብዘይካ ማይ ካልእ ነገር ከይወሰድካ
ንመዓልታት ክትከይድ ከለካ ናብ ኪቶሰስ ዝበሃል ደረጃ ክትበፅሕ ከለካ ማለት እዩ። ካልኦት ድማ ኣለዉ ናይ ከምቲ ድበልኮ ሽኮር ዘለዎ ዝበለ ብምልኦ ምእላይ ወይ ቸኮሌት ደበለ ብምልኦ ምእላይ። ካልኦት ድማ ኣለዉ ፋይፍቱ ዝበሃሉ ሓሙሽተ መዓልቲ ኮምፕሊትሊ ትፀውም፣ ክልተ መዓልቲ ከዓ ትደለካዮ ነገር ትበልዕ፣ ትደለካዮ ደስ ዝበለካ ዓቐን። ካልኦት ድማ ኣለዉ ቶም ሰዓታት መጀመርያ ፆም ክንብል ከለና ኣብ ኣእምሮና እንታይ ተራ ይፃወት ክዝትየ፣ ኣብ ክብደትና እንታይ ተራ ይፃወት ክዝትየ፣ ከምኡ ድማ ኣብ መቐረጥሞናና ኣብ ቆርበትና ዝኣመሰሉ እንታይ ዓይነት ተራ ኣለዎ። ምውፃም ንበይኑ ዝብላዕ እዚ ትብላዕ ዘይኮነስ ምውፃም ካብ መግቢ ምሕራም ማለት እዩ። ኣብ ርእሲ ኣብቲ ትበልዓ ኣለካ ናይ ግድን ምስ ባህልና ልምድና ንኸይድ ናይ ኣትክልቲ ዝተመርኮሰ መግቢ ክትምገብ ከለካ ኣብ ስርዓተ ምሕቃቅ መግቢካ እንታይ ተራ ኣለዎ፣ ንዕድሜካ ብከመይ ይቕይሮ፣ ናትካ ዕድመ ምውሳኽን እስኻ ናትካ ፀዓት ወይ ሓይሊ እቲ ኤጂንግ ንብሎ ማለት ገለ ሰብ ወዲ 30 ከሎ ኣረጊት ክመስል ይኽእል እዩ፣ ወዲ 50 ከሎ ከዓ መንእሰይ ክመስል ይኽእል እዩ። ደቂ ሰብዓ ኮይኖም ብቀዳማይ ናበደይ ክበፅሕ ድመፃ ከሉ ግዜ ኣብ ገዛ ስለዘይነበርቶ ኣብቲ ባኪያ ትህሉ ትኸውን ገለ ኢለ ይኸይድ ኣሎ ትኮይ ፀኒሓትን ሰበይቲ ቦክሰር ተቐይራ ምሻሎ እቲ ዕድሜካ ሲ ከምዚ ግራስፉሊ ስትሮንግሊ ብፅቡቅ ሓይልን ፀዓትን ክትኣርግ ከለካ ክትዓቢ ከለካን ኮምፕሊትሊ ኢድካ ሂብካ ካብ ብንእስካ ብዝተፈላለዩ ምክንያታት ክኾኑ ይኽእል ሕማማት ይኾኑ ጓሂ ይኹኑ ምክንያቶም ዘየገድስ ግን ቀልጢፍካ ነብስካ ኣራብ ኮይኑ ግን ዕድመ ክህልወካ ከሎም በበይን እዩ። እዚ ሳይንስ እዚ እንታይ ድብል እዚ ናይ ፋስቲንግ ሳይንስ ወይ ከዓ ሳይንስ ኦፍ ፋስቲንግ እንታይ ድብል ንናትካ ዕድመን ናትካ ሎንጂቪቲ ወይ ከዓ ኤጂንን ሎንጂቪቲ ምእራግ እቲ ደለካ ጉብዝናን ዕድሜካ ምንዋሕን ክልተ በበይኖም ነገራት እዮም። ከመይ ገይሩ ፆም ክሕግዘካ ይኽእል ክንዝቲ ኢና፣ ናትካ ሽኮር ከመይ ይቕይሮ፣ ናትካ ፀቕጥደን ብከመይ ይቕይሮ፣ ብሓፈሽኡ ናይ ስርዓተ ዝረደም ሕማማት ዝበሃሉ ከም በዓል ወቕዕ ርእሲ፣ ወቕዕ ልቢ፣ ፀቕጢ ደም፣ ሽኮር፣ ኮለስትሮል፣ ምኽሳዕ ገለ ዝኣመሰሉ ብኸመይ መልክዕ እዩ ናብ ንዓኻ ዳያቤትስ ከይሕዘካ ዝገብረካ ፆም ንስኻ ንድሕርቲ ፆም ኮንካ ከምቲ ድድሎ ኣካላትካ ኣብ ከስኣኻ ዘሎ ቁሙጥ ሓይሊ ቅድም ይጥቀም ቅድሚ ንክኽዝን ምጅማሩ። እዚ ከዓ እንታይ ማለት እዩ ባይ ዲፎልት ንከይትኽስዕ ዝያዳ ክብደት ከይትሕዝ ይሕግዘካ። እዚ ከዓ ምስ ዝተፈላለዩ ምክሳዕ መቸም ቅድሚ ሕጂ ኢሎኩሜ ካብ ትደኸፈ ጥርዙ ናይ መንሽሮ ስጋብ ትደቐለለ ጥርዙ ናይ ጭዋዳታት ናይ ናይ ጆይንት ቅርጠምጠመ ሽግራት ክፈጥረልካ ይኽእል እዩ። በዓል ቅርጠምጠመ ክብደት ምስ ቀነስካ ይገድፈካ እዩ። ምስ ቀፂሎም ኣብ ማእኸል ዘለዎ ከም በዓል ናይ ስርዓተ ዝረደም ሽግር፣ ናይ ስርዓተ ምዕቃቅ መግቢ ሽግር፣ ናይ ሆርሞን ሽግር፣ ናይ ኣእምሮ ሽግር፣ ጭንቀትን ፍርህን ራዕድን እኹልነት ደይምስማዓ እንዳኣመሰሉ ትፈጥሮ ብምሉኦም ኣለው ኢልና ኣለና። ስለዚ ፆም እንተደኣ ትፆም ሃሊካ ንስኻ ናብዚ ከምዚ ናይ ኦቢሲቲ ወይ ከዓ ናይ ምክሳዕ ሽግር ክትከይድ ኣይትኽእልን ኢኻ። ኢንፍላሜሽን ማለት ነድርን ቁጥዕን ናይ ቆርበት ክኸውን ይኽእል ናይ መቐራጥሞ ክኸውን ይኽእል ናይ ሚክስ ክኸውን ይኽእል ሚክስ ንብሎ እቲ ኣብ ውሽጥና ዘሎ ብቀዳማይ ብዛዕባ ማይ ክዛረብ ከለኹ ንእሽተይ ተንኪልያ ነረ ንሕና ሚክስ ለየር እቲ ኣብ መንጎናን እዚ ኣብ መንጎ ስርዓተ ምሕቃቅ መግብናን ኣብ መንጎ ውሽጣዊ ክፋል ምንፀፋት ናይ ስርዓተ ምሕቃቅ መግብናን ደሎን ከምኡውን ኩታ ምስ ደገ ደራኸብ ዝበሃል ኣካላትና ዓይንና ክኸውን ይኽእል ኣፍንጫና ክኸውን ይኽእል ኣብ ኣፍና ክኸውን ይኽእል እቲ ሚከስ ለየር ንሕና ብከመይ ይቕየር ኢንፍላሜሽን እንሕራልዩ ንሱ ምቕያሩ እንታይ ሽግር ይፈጥረልና ንምንታይ ኣልካላይን ድኾነ ማይ ክንሰጥ ኣለና ንምንታይ ኣብ ኣትክልቲ ዝተመርኮሰ መግቢ ክንምገብ ኣለና ምስ ኢንፍላሜሽን ዝተኣሳሰር ነገር ብዙሕ ስለ ዘሎ ወይ ብፍላይ ከዓ ክትፀውም ከለካ ነብስካ ግዜ ስለትረክብ ንዑ ክትዕሪ ኢንፍላሜሽን ወይ ከዓ ነድሪ ወይ ቁጣዕ ናይ ኣካላት ካብ ብኦቢሉ ይጎድል ስርዓተ ናይ ደም ሎጂስቲክስ ንብሎ ወይ ከዓ ምሕደራ ናይ ደም ክንደይ ሚታዊት ካብ ደምናዩ ናብ ስርዓተ ምሕቃቅ መግቢ ድኸይድ ከስዕኻ ጥርሑ እንድሕር ኮይኑ ስለምንታይ ንስኻ ጥራይ ከስዕኻ መግቢ ከይበላዕካ ኤክሰርሳይዝ ክትገብር ከለካ ድቀለልካ ኣሶፖዝ ብግምጣሉ መግቢ ምስ በላዕካ ኤክሰርሳይዝ ክትገብር ከለካ እቲ ናይ ደም ምሕደራ ንባዕሉ ክንደይ ተራለዎ የርእካ ማለት እዩ። ክብደት ንምቕናስ ይሕግዘካ ክንተቐድማ ቢሎ ክብሎ ፅናዕኩ ናይ ሞታቢሊክ ዲስኦርደርስ ዝበሃሉ ካብ ናይ ሽኮርያ ጀሚርካ ከምኡ ኣብ ስርዓተ ምሕቃቅ መግቢ ዝተኣሳሰሩ ናይ ሞታቢሊክ ዲስኦርደር ዝበሃሉ ዝተፈላለዩ ዓይነት ሕማማት ናይ ስርዓተ ምሕደራ ናይ ፀዓት ኣብ ኣካላትና ክኸውን ይኽእል ስርዓተ ምሕቃቅ መግቢ ብሓፈሽኡ ምስ ገለ ፕሮቲንስ ዝተኣሳሰር ክኸውን ይኽእል እዩ። ዝሓለፈ ብዛዕባ ምክሳዕ ክዛረብ ከለኹ ኣስፋሓ ቢለ ብሄዩ ነረ ንምንታይ ንሕና ክንፀውም ከለና ወይ ኣብ ኣትክልቲ ዝተመርኮሰ መግቢ ክንምገብ ከለና
ንሕና ካንሰር ዋህዮታት ካብ ምርባሕ ዓዲ ይውዕሉ ንዕኦም ኣይቀትሎምኒ ንሶም ግን ክራብሑ ይክእሉን እዮም ክራብሑ ንድሕር ኮይኖም ልዕሊ 8 ዕፅፊ ካብ ኖርማል ዋህዮ ናና ደድልዮ ንላዕሊ ፀዓት ኣድልዮም ናይ ካንሰር ዋህዮታት ብዙሕ ፀዓት እዩ ዘድልዮም ፀዓት እንድሕር ዘይብሎም ኢነርጂ ወይ ከዓ ካሎሪስ ማለት እዩ ካሎሪ ሪስትሪክት እንተዳ ጌርካዮም ሜታስተሳይዝድ ኮይኖም ኣብ ዝተፈላለየ ክፋል ናይ ኣካላትካ ኮይኖም ክድኩሙ ከ እንተ ኮይኖም ብፍላይ ኣብ ቅድሚት ኣብቲ ብኬሞተራፒ ድዩ ወላ ብሰርጀሪ ድዩ ጌርካ ምስ ቁርብ ምስዳኸምካዮም ነዚ ዓይነት ኣካይድ እንተዳ ከድካ ብዙሕ መርትዖታት ዘለዎ ኣብ ዝተፈላለየ ቦታ ባይ ወይ ኣነ ኣብ ድባርዎ ኣብ ዝነበር ኩሉ ካብ ኢሮጳ እንዳመፁ ድሕከሙ ነሮም ናይ መንሽሮ ሽግር ዝነበሮም ሰባት ብቆፅለ መፅሊ እዮም ድሕከሙ ብርግፅ እታ ሜላ እንታይ ዝተቆፅሉ ዘሎ ገለ ካፍቲ ንዓይ ኣብ መድሃኒት ምፅናዕ ኢንካሬጅ ገበሩኒ ነገራት እዮም ከምኦም ነገራት መቸም እዚኦም ካብ ወለዲ ናብ ወለዲ እናተወራረሱ ድምፅዎም ባህላዊን ሕክምናታት ቁሩብ ክፍለጡ ተድኽእሉ ደስ ምበለኒ ግን ብርግፃዊ እንታይ ነይሩ ኣይፈለጥን እዩ እንታይ ዝፈልጥ ግን ኣብ ኣትክልቲ ዝተመርኮሰ ምሕደራ ወይ ከዓ ሕክምና ናይ መንሽሮ ምንባሩ እዚ ኣብ ዓዲ ማለት እዩ እዚ ናይ 90 ክንደይ ዝዛረብ ዘለኹ 97 95 ገለ ዝነበረ ግዜያት ዝዝክሮ እየ ዝዛርብ ዘለኹ ዓመተ ምህረት 95 ኣብዚ ምስ መፃኹ ከዓ ብጣዕሚ ብዙሕ ዝኾነ ደትሩስ ባ ካንሰር ድብሉ ደምፅዎ ኣብኡ ንቴስቲሞኒ ወይከዓ ኣፎም ኣፈ ታሪክ ናቶም ወይከዓ ተመክሮም ክዛረቡ ድመፁ በቃ ክንዲዚ ወርሒ ተሪፍካ ተባሂሎም ነይሮም ክንዲቲ ወርሕታት ብዕፅፍታት ዝኸውን ዓመታት ዝነበሩ ኣለዉ ፆምን ኣብ ኣትክልቲ ዝተመርኮሰ መግብን ብምምጋብ ማለት እዩ ካብ ከምዚ ዓይነት ዝበልዕካ በሊዕካ ደይ ኣክለካ ዝነበረ ናብ ሓንቲ ግዜ መዓልቲ ክትምገብ ምምፃእ ማለት ንዓይ በቃ ዓብይ መቐይሮ እዩ ኣብ ብድሆ ስዒረ ማለት እዩ ካብ ኩሉ ካብቲ ከምኡ ክገብር መክኣለይ ግን ገዛ ርእሰይ ብዛዕባ ነፍሰይ ክፈለጥ መክኣለይ ማለት እዩ ነፍሰይ ክገዝእ መክኣለይ እዚ ከዓ ኣነ ኣብ ምንታይ ደቐምጦ ካብቲ ምጥማይ ክጠሚ ከለኩ ሕጂ መርዓተይ ኣብ ዝድሕራለ ኣብ ኮመንት ገለ ክትብል ትኽእል ትኸውል ክጠሚ ከለኹ ቀድሚ እዋን እዚ ማለት እዩ ሕጂ ኣይዶን ዋላ ተደይ በላዓኹ እውን ሽግር የብለይ ክጠሚ ከለኩ ግን በቃ ደየለ ዓይነት ባህሪ ይድህልወኒ ንሱ ከዓ ቀልጢፈ ይኹሪ መንፀርፀሪ ይኸውን እምብዛ ተሓሊፍኒ ማለት እዩ ግን እቲ ምስጢር ኣብ ምንታይ ነይሩ ኣብቲ ንዓይ ዝተረዳኣ ነርድ ካብቲ ጥሜት ድገብረኒ ንላዕሊ እቲ ብዛዕባ ጥሜት ኣነ ዝሓስቦ ዝነበርኩ ነገር ይኸም ድገብረኒ ነይሩ ነዛ ነገር እዚኣ ምስ ተረዳእህኒ ነብሰይ ክገጠም ምስ ጀመርኩ ነብሰይ ክስዕራ ምስ ጀመርኩ እቲ ሰልፍ ማስትሪ ንብሎ ማለት እዩ ወይ ዲስፕሊን ኢሎ ንገልፆ ሕጂ ሓንቲ ግዜ ምምጋብ እዚኣ ምስሐ እያ ይበላ ኣኸዋን ስጋ ዓጂ ወዲ ኣኸዋን ድሕሪ ፆም ንእሽተይ ተንኪፈ ግን ኣሎ ምሳይ ምሻሎ ከምዚ ክንደይ ኤክሰርሳይዝ እየ ሰሪሐ ከዓ በበይኑ ሰዓታት ስለ ድኾነ እምበር ካልእ ግዜ ነይሩ ትድኸውን ከምዚ ሰሪሐ ከምዚ ክበል ዓለን ከምዚ ክትከውን ኣይኮነን ናይ ግድ ናህና ኣተና ናህና ርዲት ብዛዕባ መግቢ ደለና ንቕሓት ክቕየር ክኽእል ኣለዎ ሓደ ብመልክዕ ብመንፈሳዊ መልክዑ እንተዳርኢና ንስኻ ንከብድኻ ክትገዝእ ደይትኽእል ነብስኻ ንከብድኻ ክትእዝዝ ደይትኽእል ድኾነ ነገር ካልእ ነገር ክትእዝዝ ኣይትኽእል ኢኻ ድኸውን እንደይከውን ነገር ብቐሊሉ ክኸርየካ እዩ ካብ ተመክሮ ዝዛርብ ዘለኹ ድኸውን እንደይከውን ቀለልቲ ነገራት ክስዕሩካ ስለዚ ከብድኻ ምግታእ ማለት ንነብስኻ ምግዛእ ማለት ኣገልጋሊ ነቲ ከም ኣገልጋሊ ናይቲ ስምዒታትካን ድሌታትካን ኣይትኸውንን ማለት እዩ ሕጂ መግቢ ሓንቲ ካብተን ድበልናየን ብዙሓት ጥርዝታት እየን እንተወይ ተንኪፍትን ክፋቢልዮ ነረ ብመግቢ ክኸውን ይኽእል ብኣተሓሳስባ ክኸውን ይኽእል ብስምዒት ክኸውን ይኽእል ብፆታዊ ስምዒት ክኸውን ይኽእል ነብስኻ ክትገጥእ ትኽእለሉ ደረጃ እንተዳ በፂሕካ ብእውነት ዓብ መቐይራዊ ሂወትካ እዩ ካልእ ብዛዕባ ስነፍጥረት ዘለካ ምስጢር ምንቃሕ ማለት እዩ ብዘይካ ኣብ መግቢ እዛ ኢምፓልሲቭ ደይ ምኳን ልክዕ ከም ዝተርደእትካ ሓደ ነገር ትትንክፍ ነገር ሰብቲ ተዛሪብካ ኢምፓልሲቭ ወይ ከዓ ብህውኽ ድበለ ሕሩቅ መንፈስ ካብ ምምላስ እስኪ ኢልካ ብኣተና ክተተንፍስ ከለካ ብዙሕ ነገር ኢካ ትቕይር ሕጂ ብንሽተይ ብዛዕባ ነብስካ እንዳነቕሕካ ክትከይድ ከለካ ብቢልካ ትመቐይሩ እንዳበዝሐ ይከይድ ማለት እዩ this is amazing ካልኣይ ድማ ከምዚ ክፀም ከለካ እቲ ቀንዲ ነጥቢ ንስኻ ከም ትሑዝ ጌርካ ትወስዶ ኩሉ ነገር ከምዚ ስለዘለካ ትበልዕ ሓቀ ስለዘለካ ትበልዕ ክፀም ከለካ ግን ካልእ ሰብ ትሳ ንስኻ ከም ትሑዝ ትወስዶ ነገር ንዓኣ ዝፅሊ ዘይረኸበ ክህሉ ከምዝኽእል እሞ ግራቲቱድ ወይ ከዓ ምስጋና ንክህልወካ ነታ ደላትካ ማለት ተደይ በሊዕካ እንታይ ከም ትኸውን ስለትፈልጥ እተን ናትካ ኣርባዕተ ማይ ተደይ ሰቲኢኻ መግቢ ተደይ በሊዕካ ነዛ ትንፋስካ ከዓ ማይን መግቢ ንኳ ሓይሽ እምበር እንተ ዓቢስካ እያ ኣትሊስት ነዚ ነገር እዚ ከም ሓደ ብፀጋ ዝተዋሃበካ እምበር
ካልእ ንስኻ ጌርካዮ ምፅካዮ ድህልወካ ነገር ከም ዘይኮነም ይርዳእካ ነብስኻ ምቅጣዕ ተዓበየ ነገር ማለት እዩ። እዚ ብመልክዕ ስነልቦና ክኸውን ይኽእል እዩ፣ ብመልክዕ መንፈሳዊ ንቕሓት ክኸውን ይኽእል እዩ፣ በትንዓኹም ትርዳእኩም። ስለዚ ብዙሕ ነገር ሳክሪፋይስ ክትገብር ትኽእል፣ ዳሕራ ፍርድ ማይተኣቱን ብዙሕ ግዜ ኣብ ግዜ ትፀመሉ ፆም ክበሃል ከሎ ምሻ እስከ ሕማቅ ይተዛርበኒ ገለ ይበሃል። ምክንያቱ ዘረባ መልሲ ወይ ከዓ ነፀብራቕ ናይ ኣተሓሳስባካ ስለ ዝኸውን ብተካለ መጠን ካብ ሕማቅ ነገራትን ክትግለል ትጅምር። ብዙሕ ጥቕምታት ኣለዎ፣ ግና ወይ ከይድን ሕጂ ዓንቲ ወይ ካብ ድተንከፍ ክኮን እንታይን እቲ ሽኮራዊ ዝኮነ ነገርን ሪፋይን ዝኮነ ዝተፃረየ ብዙሕ ናይ ፊኖ ኮሚታት ናይ በዓል ፓስታ ናይ በዓል ቅጫ ሰልፍ ፕሬዚንግ ገለ ዝኣመሰሉ እንተዳሃልዮም ምእላይ ኣብ ክንዶም ኣብ ኣትክልቲ ዝተመርኮሰ ነገራት ክንምገብ ምክኣል ብኡ ቢልና ከዓ እቲ ናይ እንታይ ዝበሃል ኣብ መንጎ ቁርስን ምሳሕን ካልእ ዝኮነ ነገር ከይንጥቀም እጅ ኮ ብዓብዩ እታ ቁርስን ክደፋሞ እታ ምሳሕካን ሰዓት ሰለስተ ንምጠጣ ይክብለኩም ግን ኣይተሃወኩን ኣይበልክዋን ዘለኹ ጌና ኣብ መንጎ ደይ ምብላዕ ኣብ መንጎ እቶም ስናክስ ዝበሃሉ ነገር ዘይምጥቃም እንተዳ ክኢልካ ኣብ መንጎ ኣክቲቭ ምኳን ብተካለ መጠን ሎም እንታይ ክጥቀም ውዒለ ቅድሚ ሕጂ ነዊሕ እዋን ዘይገበርኩ ዓይነት ምንቅስቃሳት ኣብዛ ገዛይ ኮይኑ ክገብራ ዝኽእል እንዳሰራሕኩ ኣብ መንጎ ሓደ ሰዓት ኣብ መንጎ ኣርባዓ ደቂቅ ክስልችዎ ንክእሎ ትገብሮ ዘለኹ እሱ ገይረ ክመፅእ ከለዎ ከዓ ብተኣምር ካብ መጀመርያ ንላዕሊ ኣቐልቦ ገይረ ኣእምሮይ ክገብር ክሰርሕ ይኽእል። እንተዳ ተኻኢሉ ካብ ንግሆ ማለት ወላሓደ ነገር ከይበላዕ ና ቁርሲ ስጋብ ሰዓት ክልተ ስጋብ ሰዓት ሰለስተ ዘሎ ግዜ ክንፀንሐ ንኽእል እንተደ ኮይና ኢና እዚ ኣይኤፍ ዝበሃል ወይ ከዓ ኢንተርሚተንት ፋስቲንግ ክንገብሮ ዝፅውዕ ዘለኹ ጥቕሚ